ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ምዕሩይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ሲኔማ ሰመረ? ንሎሚ እውን ከም ኣብ ዝሓለፈ ክፋል ቃል ዝኣተናልኩም ፍልይ ዝበለ ትሕዝቶ ዘለዎ ትንታነ ስፖርት ሒዝናልኩም መጺና ኣለና። ንሎሚ ኣብዚ ምሳይ ዘለዉ ተንታኒ ስፖርት መርሃዊ ተወልደ መራ፣ ከምኡ እውን ፌደራል ዳኛ ሳምሶም ኣብርሃ ጨለ ማለት እዩ። ንልዕሊ 10 ዓመት ዝሰርሓሉ ሞያ እዩ። ነዞም ተንተንቲ ሒዘ ቀሪበልኩም ኣለኹ። ሰናይ ምክትታል። ሕራይ፣ ኣብ ዝሓለፈ ቀዳመ ሰንበት ከም ዝረኣናዮ፣ እተን ናይ ዋንጫ ንምውሳድ ዕድል ዘለወን ጋንታታት፣ ዓበይቲ ጋንታታት፣ ኩለን ናይ ፍጹም ቅላዕ ዕድል ረኺበን ነይረን። ኣብዚ ጸወታ እንታይ፣ ከመይ ነይሩ? እንታይ ርእይቶ ኣለካ? ብኣኻ ክንጅምር ኢና፣ መራ። ሕራይ፣ ኣነ እውን ንሲኔማ ሰመረ ብልቢ ከመስግን ይፈቱ። ናብታ ዝሓተትክኒ ሕቶ ክምለስ ተኾይነ፣ ኩሉ ግዜ ኣብ ኩዕሶ እግሪ ሓድሽ ሓድሽ ነገር ይፍጠር እዩ ማለት እዩ። ኩዕሶ እግሪ ፍሉይ ካብ ዝገብሮ ወይ ከዓ መቐረት ዝያዳ ክህልዎ ካብ ዝገብሮ ረቋሒታት ሓደ ከዓ ንሱ እዩ ማለት እዩ። ምክንያቱ ኩሉ ግዜ ፀወታ ኩዕሶ እግሪ ካብቲ ካልእ ናይ ጥበብ ኣካላት ብምንታይ ይፍለ ንዝብል ሕቶ፣ ኩሉ እቲ ካልእ ጥበባት ብምድብ ብስሩዕ እዩ ዝኸይድ። ኣብ ኩዕሶ እግሪ ግን ኩሉ ግዜ ሓድሽ ሓድሽ ነገር እዩ ዝመፅእ ማለት እዩ። ዝሓለፈ ሰኑይ ርኢናያ ነርና፣ ሓድሽ ናይ ግብኦ ዶ ንሜሲ ኣይግብኦን ዝብል ሓደ ክትዕ ነይሩ። ሕጂ ኸኣ ኣብ ታሪኽ ናይ ዓዲ እንግሊዝ ዳርጋ ናይ መጀመርያ ክበሃል ዝኽእል ኣርባዕተ ናይ ዋንጫ ወይ ድማ ናይ ሻምፒዮን ናይ ምዃን ዕድል ዘለወን ጋንታታት ማለት ማንቸስተር ሲቲ ኣንጻር ወልቭስ፣ ሊቨርፑል ኣንጻር ኣስቶን ቪላ፣ ቸልሲ ኣንጻር ሊድስ፣ ማንቸስተር ዩናይትድ ከኣ ኣንጻር ኖርዊች ማለት እዩ። ኣብ ኣርባዕቲአን ፀወታ እተን ኣርባዕተ ተስፋ ዘለወን ጋንታታት ፍጹም ኩላዕ ረኺበን ማለት እዩ። ፀወታስ ኩሉ ብፍጹም ኩላዕ ተወዲኡ ማለት እዩ። ስለዚ ኣብዚ ናይ ቀዳመ ሰንበት ከም ሓደ ፍሉይ ፍጻሜ ተወሲዱ ዝዝረበሉ ዘሎ ኣርእስቲ ስለ ዝኾነ፣ ነዚ ርእሲ እዚ ምዝራብና ብጣዕሚ ጽቡቕ ነገር እዩ ዝብሎ ኣነ። ሕራይ፣ እንታይ እንታይ ርእይቶታት ኣለካ እሞ ኣብኡ? ኣብቲ ፀወታ እንታይ እየ ዝብል ኣነ? ሕጂ ኩለን እተን ገሊአን ዝግባእ እያ ነይረን ማለት እዩ። እተን ገሊአን ከ ዘይግበአን ነይረን ማለት እዩ። ግን እታ ዝዓበየት፣ ንሕና ሕጂ እንታይ ኢና ከም ተንታኒ ኮይና ንኽሪኦ ከለኹ፣ መሳርሕተይ ሳምሶም ብዓብዩ ወይ ከዓ ጨለ በቲ ሞያዊ ኣገባብ ሓበሬታ ክበና ስለ ዝኾነ፣ ኣነ ግን እንታይ እየ ዝብል ዘለኹ ሕጂ፣ እታ ናይ ማንቸስተር ሲቲ እያ ከም ኣካታዒት ነጥቢ ኮይና ዘላ። ምክንያቱ እንታይ እዩ ብዙሕ ግዜ ደምፅእ ዝበሃል ኣብቲ ኩዕሶ ቦል ቱ ሃንድ፣ ሃንድ ቱ ቦል ማለት እዩ። ሕጂ እታ ኩዕሶ፣ እታ ኢድ ናይ ሰብ እንድሕር ናብታ ኩዕሶ ከይዳ ፋውል እዩ። እታ ኩዕሶ ናብ ኢድ ናይ ሰብ ተመፂኣ ግን ፋውል ኣይኮነን። እቲ ካልኣይ ከዓ እንታይ ይብሎ፣ ናቹራል ኤንድ ኣንናቹራል። ወዲ ሰብ ሕጂ ከይድ ከሎ ከመይ እዩ? ኩሉ ግዜ ክንከይድ ከለናስ ኢዳውና ዘርጊሕና ኣይኮንና ንኸይድ። በቲ ንቡር ኣካይዳ ንኸይድ ኣለና ምሽ? ሕጂ በቲ ንቡር እናኸድናስ ዋላ ሓንቲ ምሽ ዝኾነ ነገር ተገጢምና ናትና ኣይኮነ። ኣነ ግን ኢደይ ዘርጊሐ ከይድ ኣይክእልን እየ መገዲ። ሕጂ እቲ ካብቲ ቃውማ ናይ ሰብ፣ ካብቲ ተፈጥሮኣዊ ቃውማ እንድሕር ወፂኡ ብዙሕ ግዜ ሪጎል እዮም ዝብሎ ማለት እዩ። ሕጂ ኣብዛ ናይ ትማሊ ናይ ዝወዲ እንተርኢናያ፣ እንታይ እያ እታ ፍጻሜ ኢለ እታ ናይ ማንቸስተር ሲቲ ዝተዋህበት? እዚ ወዲ ከምዚ ዘይወለንታዊ ምንቅስቃስ ወይ ከዓ ኢንቮለንታሪ ኣክሽን ነብስኻ ከተድሕን ኢልካ ከም ዝገብሮ ከምዚ ምስ በለ እታ ኩዕሶ ኣብዚ ዙርያ ሽምጢ ንብሎ ብየማናይ ክፍሊ ወይ ከዓ ኣብዚ ዌስት ላይን ንብሎ ኣብዚ ኣብ ካልእ ክፍሊ ኣካላቱ ሃሪማ እያ ናብ ኢዱ መፅያ። ኣብ ኢዱ ከማን ኣብ ኢዱ ሃረመቶን ዋላ ኢዱ ምህራም ዋላ ሃሪማ እውን ናብዚ እንድሕር መፅያ ሪጎል ኣይኮነን ዝህብዎ ማለት እዩ። ስለዚ እሳ ኣዝያ ኣካታዒት እያ። እታ ከም ሓንቲ ዓባይ ነጥቢ እያ ተወሲዳ ዘላ፣ ዝያዳ ከዓ ሳምሶም ከብርሃልና እዩ ማለት እዩ። ሕራይ፣ መራ የቐንየልና። በቲ መሰረት ሕጊ ኢና ክንዛረብ፣ እዚ መርሃዊ ክብሎ ዝጸንሐ እዩ። ሕጂ ኩዕሶ ነዚ ተጻዋታይ ኣብዚ እያ ሃሪማ ናብዚ ተኸይዳ ኣላ። ኣብዚ ሃሪማ ናብዚ እንተኸይዳ፣ እዚ ማኖ ኣይንብሎን ኢና። ቀዳምነት ኣብዚኣ ትሃርም ስለ ዘላ፣ እዚ ትማሊ ኣጋጣሚ ተጋጊ ክኸውን ይኽእል፣ እዚ ናይ ሲቲ ኖርዊችን ጸወታ ዝነበረ ንሲቲ ዝሃቦም ዳኛ ተጋጊ ክኸውን ይኽእል እዩ እምበር፣ እዚ ኣይወድን እዩ። ፍጹም ክላዕ ኣይህቡን ፔናልቲ። ጠቕላላ ኣይትግባእን። ጠቕላላስ ኣይትግባእን እያ። እወ፣ እዚኣ ትረአ ኣላ እታ ጸወታ። ስለዚ ሕጂ ኣብዚ እያ ትሃርሞ ደላ። እወ። ሕጂ ኣብዚ ስለ ትሃርሞ ደላ እዚ ካብዚ ኣብዚ ሃሪማ ናብ ዝኾነ ነገር ክትከይድ ኣይትኽእልን እያ እታ ኩዕሾ። ዋላ ናብ ካልእ እውን ኣይትኸይድን እያ፣ ኣንፈት ኣይትቕይርን እያ። እዛ ኩዕሶ እዚኣ ኣንፈት ኣይቀየረታን። ኣንፈታ ተትቕየር እያ እታ ፔናልቲ ክትብላ ትኽእል። ከምዚ ነይራታ ተትኾን ኣብዛ ትሃርም ፔናልቲ ክንብል ንኽእል ኢና። እዚኣ ግን ካብኡ ሓሊፋ ናብ ካልኣይ ሃሪማ ትኸዶ ነገር የብላን። ካብዚ ሃሪማ እዚ ፔናልቲ ኣይንብሎን ኢና። ኣጋጣሚ ናይቲ ዳኛ ውሳኔ እዩ። ናይቲ ዳኛ ውሳኔ እያ ነይራ ማለት። እዚኣ እታ ቀዳመይቲ ብጫ መውሃቢቱ ብድሕሪት መፂኡ ንእግሩ ሃሪሞ ተፋፅያ። ዳኛ ኣፋፅዩ ብጫ ካርድ ሂቦ ማለት እዩ። ድሕሪኡ 9:05 ክርሓቕ ኣለዎ እቲ ተፃዋታይ እታ ኩዕሶ ክትጅምር ተኾይና። ርሓቕ ምስ በሎ እሱ እውን ኣይረሓቐን፣ እዛ ንሪኣ ዘለና ማለት እዩ። እታ ኩዕሶ ክትጅመር ከላ እታ ኩዕሶ ስለ ዘኸልከላ ዝዓገታ ናብቲ ግቡእ ክትከዶ ዝግባኣ ኣብ 9:05 ከዓ ስለ ዘይረሓቐ ብኣ ካልኣይቲ ብጫ ሂቡ ቀይሕ ኣውፂኦ ማለት እዩ። ሕጂ ከም እቲ ዳኛ ሲ እታ ሕጊ ኣተግቢርዋ እዩ። በቲ ሕጊ ኣተግቢርዋ እዩ። ኣብ ገለ ገለ ፀወታታት ግን ኣብ ገለ ናይ ዓዲ እንግሊዝ ክትሪኦ ከለኻ ግን ንዝታት እቲ ፀወታ ክፅብቀሎም ኢሎም ይገድፍዎ እዮም። ሕጂ እቲ ሕጊ ግን ትኽክል ሕጊ በታ ሕጊ እዩ ሂቡ። እዋ፣ እዚኣ እንታይ ከምዚ ሳምሶም ዝበለ ኩሉ ግዜ እንታይ እዩ ትግባእ እያ እታ ግብእቲ ግን እንታይ እዮም ዝብሉ ሕጂ? በቲ ሕጊ ድሕር ኬድና በቲ ሕጊ ግብእቲ እያ። እቲ ሳምሶም ክብሎ ዝፀንሐ መጀመርያ ብድሕሪት ኣትዩ ሃሪሞ፣ ካልኣይ ነገር ከዓ እቲ ክርሕቆ ዝግባእ ርሕቀት ኣይተረሓቐን ማለት። ስለዚ ተፃዋታይ ክሳብ ክንደይ ዘይሓላፍነታዊ ተፃዋታይ ምዃኑ እዩ። ግን እንታይ እዩ ዝብል ኣብቲ ሕጊ ናይ ኣብቲ ካመን ሰንስ ዝብሎ ናይ ፊፋ ገለ እንታይ ኣሎ? ከምዚ ዓይነት ኣጋጣሚ ኣጋጢሙ ነይሩ። ዳኛስ ሕጊ ከተግብር ጥራሕ ኣይኮነን ዝኣቱ፣ ፅባቐ ፀወታ እውን ክሕሉ ኣለዎ። መቐረት ናይ ፀወታ ኩሉ ግዜ ዳኛ እዩ ዝብል። ኣብ 2010 ከምኡ ኣጋጢሙ ነይሩ። ሓንቲ ግጥም ናይ ዋንጫ ዓለም ምዃና እያ። ሕጂ ኣብ ከቢድ ህልኽ እዮም፣ ሓደ ዳኛ 12 ካርድ ብድምር ኣውፂኡ ማለት እዩ። ብጫ ዝህብ ማለት እዩ። ዓር እንታይ ኢልዎም ብላተር ይሽዑ ነይሩ። እቲ ዝተግበርካዮ ኩሉ እቲ ተግባር ብሕጊ ኩሉ ቅኑዕ ነርካ ኢልዎ። ግን መቐረት ናይ ፀወታ ስለ ዘበላሸው ኢሎም ካብቲ ውድድር ኣልዮሞ ማለት እዩ። ስለዚ ከም ሳምሶም ክብሎ ዝፀንሐ ነዚኣስ ብኮመን ሰንስ ገይሩ ብዙሕ ኣይተካታዓካን እያ። ኣብ ተኸታታሊ ኣብ ክንዲ ክልተ ነቑጣ ክሳይ ዝቐፅዖ በቲ ናቱ ኮመን ሰንስ ገይሩ እውን ክሓልፋ ይኽእል ነይሩ ማለት እዩ። ግን ዝያዳ ፀወታ ምምቃል ሕጊ ከተግብር ስለ ዝበለ ከዓ ተግቢርዋ ኣሎ። ስለዚ በቲ ሕጊ ተኸይድና ቁኑዕ ኣሎ ማለት እዩ። ብፅባቐ ፀወታ ተኸይድና ግን ቁሩብ ነታ ፀወታ ኣኽፊእዋ፣ ምክንያቱ ቅድሚ ካምቤ ይሕሰብ እዮም። ሰብ እዮም ነዊሕ ሰዓታት እዮም ንበይኖም ተፃዊቶም ማለት እዩ። እሱ እዩ ከዓ ግዳይ ኣብ መወዳእታ። ንስኻ እንዳረኣኻ ሕጂ ኣብታ ሸዓ እዋን ልክዕ ከመይ ተሰሚዓካ? ኣብ ሕማቕ ተሰሚዕኒ። ሕጂ እንታይ እዩ ዝብል መሰለኪ፣ ኣብ ዓለም እቲ ዝዓበየ እቲ ዝነፍዐ ዳኛ ዝነበረ ኮሊና ዝበሃል ኢጣልያዊ እዩ። ኣብ ሓደ ኣጋጣሚ ንኮሊና ክሓትዎ ከለዉ እንታይ ኢኻ ኮኾብ ተባሂልካ? ስለምንታይ ፍሉይነት ናተይሲ ሕጊ ኣብ ምትግባር ኣይኮነን ነይሩ ኢልዎም። ፀወታ ንኸይበላሾ፣ ብዙሕ ግዜ ፀወታ ንኸይበላሾ እየ ዝሕሉ ነይረ ኢሉ። ከም ኣብነት ሓደ ግዜ ኢሉ ኣብ ኢጣልያ ዘጋጠመኒ ኢሉ። ኣብ ዓቢ ግጥም፣ ኣብ ግጥም ላዚዮ ኤሲ ሚላን ሮናልዶ በዓል ኣብ ኢንተር ሚላን ማለት እዩ። ናይ ኢንተር ሚላን ኮይኑ ተፃዋታይ ኮይኑ መፅዩ ማለት እዩ። ኣብ ላዚዮ ከዓ ኔስታ ዝበሃል ብርቱዕ ተኸላኻላይ ነይሩ። ልዕሊ 80,000 ህዝቢ ከዓ ነይሩ ሜዳ ማለት እዩ። ኣብ ሓምሻይ ደቂቕ ቀይሕ ዘውፅኦ ሰሪሑ ኔስታ። እቲ ደጋፊ መፂኡ ዘሎ ንክልቲኦም ክርእዩ፣ ሮናልዶ ክጥቃዕ ኔስታ ክከላኸል ማለት እዩ። ንሓዲኦም ምውፃእ ማለት ንፀወታ ምብልሻው ማለት እዩ። እተን ተሪፈን ዘለዋ 85 ደቂቕ ኣኺልወን ማለት እዩ። ስለዚ ነዚኣ ከም ዘይርእኹዋ ሓሊፈ እቲ ኩዕሶ እግሪ ናይ ዓዲ ጥልያን ከዓ ዓቢ ኣድናቖት ረኺበ። ስለዚ ዝያዳ ሕግስ ፀወታ ንኸይበላሸውና ብኮመን ሰንስ ክንጥቀም ኣለና ኢሉ እዩ ዝመክር ኮሊና ማለት እዩ። ቫር እንተ ደኣ ተፀዊዑ ኣብ ሓደ ፀወታ እቲ ዳኛ ነቲ ውሳኔ ግድን ድዩ ክቕበሎ ዘለዎ? ከም ክስታይ ከም ኣፍልጦ ኢና ንዛረበሉ እምበር ንሕና ብዙሕ ናይ ቫር ክስታይ ስለ ዘይንጥቀም፣ ቫር ኣብ ብክልተ ዓይንና ንሪኦ። ቫር ሕጂ ክነፅጎ ክእል እዩ። ኣብ ቫር ከይዱ ምስ ተፀውዖ ርእዩ እኳ ይነፅጎ እዩ። እቲ ፀወታ ይነፅጎ ኣይኮነትን ክብል ይኽእል እዩ። ነቲ ቫር እውን ምፀውዖ ከይቅበሎ ክእል እቲ ዳኛ። ሕጂ ናይቲ ዳኛ ክስታይ እዩ ማለት እዩ። ማዕረ ክንደይ ኣገዳስነት ኣለዎ ካብኡ ከለኻ? እቲ ቫር ኣገዳስነት ኣለዎ፣ ብጣዕሚ ሓጋዚ እዩ ንዳኛ። ብዙሕ ነገር ይሕግዝ እዩ። ግን እቲ ፀወታ ሓቂ ዘረባ፣ እቲ ፀወታ መቐረት ኣጥፊእዎ እዩ። መቐረት ናይ ፀወታ ኣጥፊእዎ። መቐረት ቫር፣ መቐረት ፀወታ ጠፊኡ። ሕጂ ከመይ መሲልኪ፣ ዳኛ ክጋገ ከሎ፣ ናይ ዳኛ ጌጋታት ክጋገ ከሎ ይሓይሽ። ካብ ካልእ ክስታይ መፅያ ኩዕሶ ብቫር ሂብካ እንተ ሓንቲ ጋንታ ክስታይ ትገብራ ብቀይሕ ንገዛ ርእሱ ገለ ዝመፅእ ኣሎ። ሕጂ እዚ ቫር ሓቂ ዘረባ ኣብዚ ናይ በዓል ዓዲ እንግሊዝ ገለ መቐረቱ ቀቲልዎ። እምበር ንቫር ሓቂ ቫር ክትቅበሎ ክእል እዩ እቲ ዳኛ፣ ክነፅጎ እውን ይኽእል እዩ። ናቱ ክስታይ እዩ ማለት እዩ። ግዴታስ የብሉን። ክሕገዝ ስለ ዘለዎ ጥራሕ እዩ ነታ ቫር ከይዱ ክስታይ ዝገብራ። መራ እንታይ ተወሳኺ? እዋ፣ ከምቲ ሳምሶን ክብሎ ዝፀንሐ እንድዩ። ዋላ እታ ሽማ እንተርኢናያ እንታይ እያ ትብል? ቫር እያ ትብል፣ ቪድዮ ኣሲስታንት ረፈሪ እያ ትብል። ሕጂ ከም ተወሳኺ ሓበሬታ እዩ ዝህቦ እምበር፣ ናይ ግድን ነዚ ወስን ኣይብልዎን እዩ። እሱ እዩ ዝውስኖ መወዳእታ ማለት፣ በታ ንዕኡ ዝተራእዮ ማለት እዩ። ምክንያቱ ከምዚ ኣንተ ክብሎ ዝፀንሐ ሳሚ፣ ርግጥ እዩ ነቲ መቐረት ናይቲ ፀወታ ኣበላሽዎ እዩ። ግን እሱ ቅድሚ ምጅማሩ ከዓ ብዙሕ ፀገማት ይፈጥር ነይሩ። ንኣብነት ብዙሕ ግዜ እንታይ ሕጂ እዚ ቅድሚ ሕጂ ኣብ ዋንጫ ዓለም፣ ጀርመን እንግሊዝ ኣብ ፀዋታሉ ዝነበረ ላምፓርድ ምስ ኣእተዋ ጎል እሞ ካብ ውሽጢ ምስ ተመልሰት ብዙሕ ክትዕ ፈጢሩ። ጎል ኣይኮነትን ኢልዋ። ብዙሕ ባእሲ ምስ ከደ ድሕሪኡ እዩ ነታ ጎል እቲ ዳኛ ምስ ፊፋ ተረዳዲኡ ይቕሬታ ሓቲቱ ዝድዋ ማለት እዩ። ካብኡ እዩ ዝጅምር ማለት እዩ እቲ ኣባጋግሳ ናይታ ቫር። ሕጂ እንታይ እዩ ብዙሕ ግዜ ነቲ ኩዕሶ ከም ሳሚ ክብሎ ዝፀንሐ ደው ምባሉ ነቲ መቐረት ናይቲ ኩዕሶ የጥፍኦ ኣሎ። ግን ንረሃፅ ናይቲ ሰብ ከዓ እቲ ቅድሚ ሕጂ ረሃፅ ናይ ሰብ ዝጠፍእ ዝነበረ ግን ንዑ ከዓ ዓቂቦ ማለት ዝግብኦ ሰብ ዝግብኦ ክወስድ ዝግብኦ ነገር ክወስድ ስግ ሓጊዝዎ ኣሎ ማለት እዩ። ሕጂ እንታይ እዩ ግን እቲ ዳኛ ድሌቱ እዩ ክገብር ዝኽእል፣ ክውስና ክእል እዩ። ድሕር ዘይደልየ ኣሲስት ክገብሮ ኣይክእልን እዩ። ኣሲስት እዩ ዝገብር እምበር ኢንሲስት ይገብርኒ ማለት ኩሉ ግዜ ብሕጊ ናይ ዳንነት ዝያዳ ዳሳሚ ኣሎ እምበር እቲ ማእከላይ ዳኛ እዩ ዝውስን። እቲ ካልእ ኣብኡ ዘለዉ እቲ ናይ መስመር ዳያኑ ንብሎም ወይ ከዓ ተሓጋገዝቲ ዳያኑ ንብሎም ከም ተወሳኺ ርእይቶ እዮም ዝህብዎ እምበር ኣብ መወዳእታ ዝውስና እቲ ማእከላይ ዳኛ እዩ ማለት እዩ። ስለዚ ቫር ናይ ግድን ከም ዝግበር ኣይብለካን እዩ። ርእይዋ እዩ፣ እንታይ እያ ገዛ ናይ ትማሊ ፀገም ናይቲ ዳኛ ርእይዋ ኣይረኣያን ከማን እዩ። ዳርጋ ከም ናይ ቀደም ዓለም ከም ስለምንታይ ይልውጥ ኢሉ ጥራሕ ኣብኡ ከሎ ተመሊሱ። እዚ ብኸምኡ እዩ ኣብ ሙሉእ ዓለም ከም ጌጋ ተወሲዳ ከም ሳምሶም ዓንተወይ ዘሎ ዝነበረ ብኩሉ ከባቢ ከምዚ ናይ ሳምሶም ሞያውያን ይኹን ዋላ እቲ ካልእ እውን ከምዚ ናትና ተንታኒ ብሓባር ዝተሰማምዓሉ ነጥቢ ብፍፁም ኣይትኸውን እያ ዝብል እዩ ነይሩ ማለት እዩ። ኣይትግባእን እያ። ኣይትግባእን እያ። ኣብ ሓደ ፀወታ ዳኛ ድሕር ጌጋ ውሳነ ሂቡ ወይ ድማ ኣብቲ ፀወታ ሓደ ርኡይ ዝኾነ ጌጋ ድሕር እንተነይሩ መቕፃዕቲ ክቕበል ኣለዎ ዶ ሓደ ዳኛ? ኩሉ ግዜ ማች ኮሚሽነር ንብሎ ኣሎ ምሽ? ሓቀይ ነሳ ምሽ? ሕጂ እቲ ማች ኮሚሽነር ማለት ወይ ከዓ ናይ ፀወታ በዓል መዚ ኢና ንብሎ ማለት እዩ። ካብቶም ሰለስተ ምስ ወፃና ነናቶም ኣለዎም። ሕጂ ፎርዝ ኦፊሻል ንብሎ ነቲ ሓደ ማች ኮሚሽነር እንዳውፅ ካብቶም ሰለስተ ምስ ወፃና። ምክንያቱ ቀዳይሲ እንታይ እዩ ኩሉ ግዜ፣ በዛ ኣጋጣሚ እንታይ ኢና ክነብሮ ደሊ እዛ ናይ ሎማዓንቲ ቀንዲ ኣርእስትና ኣብ ጉዳይ ዳንነት እንድያ ትብል ዘላ። እሳ ካብታ ነጥብና ምእንቲ ከይንወፅእ ቀደም ዳኛ እቶም ክልተ ናይ ፀጋዕኻ እንታይ ኢልና ንፅውዖም ነርና? ናይ መስመር ዳያኙ ንብሎም ነርና ወይ ከዓ ላይንመን ንብሎም ነርና። ምክንያቱ ተወሰነ ሓላፍነት እዩ ነይርዎ ኣብ ላይን ጥራሕ ምስ ፎር ድያ ደገ ድያ ደገ ይወፀትን ናይ ኢድ ውርወራ ድያ ናይ ኢድ ውርወራ ኣይኮነን ኣብዚ ተወሰነ ሓላፍነት እዩ ነይርዎ። ሕጂ ግን እቲ ናቶም ማንዴት ወይ ድማ እቲ ሓላፍነት እንዳዛየደ ምስ ከደ እቶም ዳያኑ እቶም ናይ መስመር ዳያኑ ንብሎም ነርና። ሕጂ ናይ መስመር ዳያኑ ይኮንና ንብሎም ናይ የማን ተሓጋጋዚ ዳኛ ናይ ፀጋም ተሓጋጋዚ ዳኛ ንብሎ ማለት እዩ። ኣብ ንሓድሕዶም ንባዕሉ ናይ በዓል ተራ ኣሎ ብየማን ዘሎ ብፀጋም ዘሎ ማለት እዩ። ከምቲ ወታደራዊ ማዕረግ ናይ የማን ኮነሬል ናይ ፀጋም ኮነሬል ገለ ዝብል ኣሎ ወታደራዊ ማዕረግ ምሽ ኣብ ኩዕሶ እግርኻ ከምኡ ኣሎ ማለት እዩ። ሕጂ ምስ ከምዚ ክንብሎ ዝፀናሕና እቲ ሓላፍነቶም እውን ሕጂ ብማዕረ እዮም ዝማቐልዎ። ንኣብነት ኣብ ዝተወሰነ ቦታ እንድሕር ናብኡ ትቐርብ ኮይኑ ቀደም ተርኢናዮ እቲ ኩዕሶ እግሪ እንታይ እዩ ብሙሉእ እቲ ቴክኒካል ዝበሃል ምስ መቕፃዕቲ ዝተኣሳሰር ምስ ካልእ እቲ ማእከላይ ዳኛ እዩ ዝውስኖ ነይሩ። ሕጂ ግን እቲ ራብዓይ እቲ ሳልሳይ እቲ ናይ መስመር ዳኛ ንብሎ ዘለና ወይ ከዓ ተሓጋጋዚ ዳኛ ንብሎ ዘለና ናቱ ግደ ኣለዎ ማለት እዩ። እቲ ስራሕ እንዳተማቐልዎ ከይዶም ካልእ ኦፍሳይድ ቀደም እንድሕር ዳ ካብ ፀወታ ወፃኢ ኢሉ ዳኛ ወላ ዳኛ ይህብ ነይሩ ቀደም። እንዳ ሕጂ ግን ክህብ ኣይክእልን እዩ። መን እዩ ዝህብ ማለት እቲ ናይ መስመር ዳኛ እዩ። ነቲ ናይ መስመር ዳኛ ኢዱ ልዒሉ ከሎ ኢዱ ልዒሉ ከሎ እንድሕር ስቕ ኢሉ ከይዱ ግን ከምዚ ሕጂ ኣንተ እዩ ኢዱ ልዒሉ እንድሕር ደው ኢሉ ኣብኡ ኣሎ። ምክንያቱ ኢድካ ምስ ኣልዓልካ እቶም ተፃወትቲ እንታይ ገብሩ እዮም ገድፉኻ እዮም ክዛነዩ እዮም ማለት እዩ። ኢድካ ልዒልካ እንድሕር ስኻ ኣውሪድካዮ ከምኡ ኣጋጣሚ ክመፅእ ይኽእል እዩ። እዚ ዳኛ እንድሕር መስመር ዳኛ ወይ ከዓ ተሓጋጋዚ ዳኛ እንድሕር ደው ኣቢልዎ ግን እንታይ ክገብር ኣለዎ እቲ ዳኛ ንባዕሉ? ስለዚ እንታይ ኢና ንብል ዘለና ሎሚ ሲ ኣብ ብዙሕ ነገራት ከም ሰዓት ሳም ዝብሎ ዝነበረ ኣብ ብዙሕ ስራሓት ዋላ ተሪእና ሕጂ ኣብዚ ፍፁም ቅላዕ ዘሎ ሕጂ ኣብዚ ንሪኦ ዘለና ኣብ ሃገርና ዘሎ ፀወታታት ብዙሓት ናይ መስመር ዳያን ወይ ከዓ እዞም ተሓጋጋዚ ዳያን ፍፁም ቅላዕ መቕፃዕቲ ክህቡ ንሪኦም ኣለና ማለት እዩ። ሕጂ ፅቡቕ ነገር እዩ ማለት ስራሕ እንታይ ይኾን ኣሎ? ምክፍፋል ናይ ስራሕ መፅእ ኣብቲ መቕፃዕቲ ዝበልናዮ ግን ያዳ ሳም ክብርሃልና እዩ እምበር እቲ ማች ኮሚሽነር ተባሂሉ ዘሎ ወይ ከዓ ናይ ፀወታ በዓል መዚ ተባሂሉ ዘሎ እሱ ነቲ ፀወታ ፀብፃብ ንዑ እዮም ፀብፃብ ዘቕርብሉ መስለኒ። ስለዚ ዝያዳ ከዓ ሳም ኣብታ ናይ ራብዓይ ናይ ማች ኮሚሽነር እንታይ ተዳልዎ ሳም ክተብርሃልና። እወ እታ ዳኛ ሲ ጉድለት ተፈፂሙስ እቲ መቕፃዕቱ ይቕበልን ይቕበሎ ድዩ ኣይቅበሎን እዩ ነይሩ እቲ ኣርእስቲ ርኡይ ነገር። ሕጂ ዳኛ ይቕበል እዩ። ንምንታይ ይቕበል? ኣብኡ ኣብታ ውሽጢ ተጋጊ ኣሎ። ንዑ ኮሚሽነር ኣለዎ። እቲ ኮሚሽነር ዝበሎ ከዓ ይቕበሎ። ተተጋጊ ከዓኒ ይቕፃዕ በብቲ መጠኑ ማለት እዩ። ንሓንቲ ጋንታ ሲ ጎል እትያ ሰሪዝካላ ክንደይ ወፃኢታት ዳውፅያ ዘላ እታ ጋንታ ነቲ ፀወታ ክትካይድ። ሕጂ ጎል ክትስዕር ትግባኣ ማዕረ ወይ ተሳዒራ ተወፅያ ጉዳይ እቲ ዳኛ እዩ ኣስዒርዋ ዘሎ ወይ ጌጋ ናይ ዳኛ እዩ። ሕጂ ናይ ግድን በቲ ኮሚሽነር ይቕፃዕ መቕፃዕቲ ኣለዎ። ካብ 3 ወርሒ ከምኡ 6 ወርሒ እናበለ እዩ ዝኸይድ ማለት እዩ። ሕጂ እቲ ኮሚሽነር እዩ ዝቐፅዓካ በብክብደቱ ማለት እዩ። ሕጂ ናይ ግድን እዩ መቕፃዕቲ ክቕፃዕ ናይ ግድን እዩ። እቲ ዳኛ ዳኛ ስለ ዝኾነስ እሱ ይከይድ ማለት ከይተቐፅዐ ገለ ዝበሃል ነገር የለን፣ ይቕፃዕ እዩ ኣሎ። ብዙሓት ደያኑ እኮ እዮም ዝቕፅዑ። ይቕፃዕ እዩ ዳኛ። እንታይ ድዩ ፀገም ሕጂ ኣብቲ ናይ ዳንነት ዝርአና እንታይ እዩ? ኩሉ ግዜ እንታይ ሓድሽ ነገር መፅእ ድሕሪ ፍፃመ እዩ ሕጊ ዝወፅእ ኣብ ኩሉ ነገር ምሽ። ሕጂ ኣብዚ ዓዲ ቅድሚ ገለ እዋን ስም ናይቲ ዳኛ ብዘየገድስ ሓደ ክሲ ከሲሶሞ ነይሮም ኣብ ቴሌቪዥን ኤርትራ ይኹን ኣብ ጋዜጣ ቴሌቪዥን ኤርትራ ብዙሕ ኣካታዒ ነጥቢ ነይሩ። ሓደ ማእከላይ ዳኛ ሲ መስተ ሰትዩ ኣትዩ ዝብል ክሲ ከሲሶም ማለት እዩ። ግዜ ወሲኹ እሱ ንዓይ ድሓር ክነግረኒ ከሎ ኣይሰትዩን እዩ ዝብል። ሕጂ ዳኛ ሲ ዳኛ ዝኣክል መስተ ሰትዩ ክኣቱ ይፅበየን ኢኻ። ሕጊ ከኣላ ድያ ነዚኣ? ሕጂ ዘይፅበዮ ነገር ሲ ሕጊ ከተውፅኦ ሕጊ ይፀንሐን። ሓደ ዳኛ እንድሕር ዳ ሰትዩ ኣትዩ እንታይ መቕፃዕቲ ይቕፃዕ ድብል ድሕሪ ፍፃመ እዩ ትመፅእ። ኣከብሽ ሕጂ ኩሉ ግዜ እንታይ ኢና ክንፈልጦ ዘለና ኣብ ከምዚ ከም ፀገም ኣሎ ገለ ገለ ፍፃሜ ምስ መፀ ካብታ ፍፃሜ ተመርኪስካ ካብ ፍፃሜ ተመርኪስካ ኢኻ ናብ ካልእ ክስታይካ ትኸይድ ማለት እዩ። እወ ቅድሚ ኣብ ሓንቲ መፅሄት ከንብብ ከለኹ ቅድሚ 6 ዓመት ኾን ኣብ ሽወደን ሓደ ስደተኛ ካብ ሓደ ሃገር ኣብቲ ኣብ መርከብ ኣብቲ እንዳ ጓሓፍ በናና እንዳበልዓ ኣትዩ ኣብታ መርከብ ማለት እዩ ኣይረኣይዎን ማለት እዩ። ድሓር ምስ ኣተወ ኣብቲ ፖሊስ ምስ ኣምፅዎም እንታይ ኢሉ እቲ ናይ ሽወደን ቤት ፍርዲ ወሲኑ ቅድሚ ሕጂ ሓደ ስደተኛ ሲ ደይ ወዲ ዜጋ ኣብ ከምዚ ኣብ መርከብ ከምዚ እናበልዐ እንድሕር ኣትዩ ወይ ድማ ብዘይሕጋዊ መንገዲ እንድሕር መፂኡ ሲ እንታይ ይቕፃዕ ድብል ዋላ ሓንቲ ሕጊ ይነበሮን። ሕጂ እተዎ ኢሎም ድሕሪኡ ግን ሕጊ ወፂኡ ማለት እዩ። ብከምዚ ዝኣቱ ድሕሪ ሕጂ ከይኣቱ ንሃገሩ ክምለስ ዝብል መፂኡ። ሕጂ ኩሉ ግዜ ፍፃመ እዩ ንሕጊ ደምፅኦ ማለት እዩ። እዚ ከምዚ የጋጥም እዩ። ሕጂ ከምዚ ፍፁምነት የብሉን ኣባና ጥራሕ ዘይኮነ ፅቡቕነት እንታይ ናይ ኩዕሶ እግሪ እንታይ ኩሉ ግዜ ሓደ ኣህጉራዊ ዝኾነ ሕጊ እያ ትኸድ። ፊፋ ዝበሃል ወይ ከዓ ማሕበር ኩዕሶ እግሪ ዓለም በቲ እሱ ደምፅኦ ንሕና እውን ብኡ ኢና ንኸይድ። ሕጂ ሳሙ ክገልፆ ዝፀንሐ ፅቡቕ መግለፂታት ብጣዕሚ ሳሙ ከመስግኖ እዩ ዝደሊ። ብጣዕሚ ኣብ ስርሑ ኢና ዓንቂፍና ኣምፂናዮ። ተስፋ ክገብር ድሕሪ ሕጂ ኩሉ ግዜ ኣብ ከም ስራሓትና ኩሉ ግዜ ናይ ብሓቂ ካብ ስራሕ ኣምፂናዮ ፅቡቕ መግለፂ ሂብና ንዓይ ብፍላይ ልዕሊ ዓቕመይ ዝበልዖ ትፅቢት ዝኾነ ክስታይ ሂብና እዩ እሞ ከምኡ እየ ክብል ደልየ። ሕጂ ካብ ፍፃሜ ካብ ፍፃሜ ንዓና እውን ንኩሉ ነቲ ሞያ ናይዚ ሃገር እውን ነቲ ናይ ዳንነት ሞያ ዘማዕብል ስለ ዝኾነ በዚ ኣጋጣሚ ምስጋና ንሲነማ ሰመረ ከቕርብ ይደሊ ማለት እዩ። ሓራይ ሳሚ፣ ራብዓይ ዳኛ ኣብ ፍፁም ቅላዕ ውሳኔ ክህብ ይኽእል ዶ? ኣብዚ እንታይ ርእይቶ ኣለካ? ብመሰረት ሕጊ ነግረና። ራብዓይ ዳኛ ፍፁም ቅላዕ ክህብ ክስታይ ኣይኮነን፣ መሰል የብሉን። ግን ክሕግዝ እዩ ዝኽእል። ከምዚ መርሃዊ ዓንተይ ክዛረብ ክፀንሐ ኣብ ኮሚኒኬሽን ኣሎ። እዚኣስ ከምዚኣ እያ ገለ ኢሉ ክሕግዞ ትኽእል። እቲ ዳኛ ተተቐቢልዎ ተቐቢልዎ እዩ፣ ኣይተቐበሎን ግን ዋላ ሓንቲ ሲላ ዋላ ሓንቲ ክትገብር ኣይትኽእልን እያ። ሓጋጋዚ ጥራይ ክኸውን ይኽእል። ክሕግዝ እዩ ዝኽእል፣ ከፅድቕ ኣይክእልን እዩ። ሓራይ መራ፣ ኣብዚኣ እንታይ ተወሳኺ ሓሳብ ኣለካ? እዚኣ ሕጂ እንታይ እያ እዛ ፍጻሜ እዚኣ ንኩላትና ሕጂ እውን ኣብ 2009 ኣብ ቴሌቪዥን ኤርትራ ሰሪሕና ነርና። ነብሶም ይምሓር ኣቶ ተስፋይ ገብረስላሴ ሓላፊ ዳንነት ፌደሬሽን ኩዕሶ እግሪ ኤርትራ ዝነበረ እዩ። ሕጂ እታ ፍጻሜ እንታይ ኣብ ውድድር ኮንፌደሬሽንስ ካፕ ኣሜሪካ ምስ ግብፂ፣ ብራዚል ምስ ግብፂ ትፃወተሉ ኣብ ዝነበሩ ማይ ይሃርም ነይሩ። ድሓር እቲ ግብፃዊ ኣብ ውሽጢ ቦክስ ማለት እዩ ብኢዱ ተጠቒሙ ንሆርን ኣውፂእዋ። ራብዓይ ዳኛ ፀዊዑ እዚኣ ረኣያ ምስ በሎ ርእይዋ ማለት እዩ። ጎል እያ ነይራ ኢሉ። ሽዑ ግዜ እቲ ቫር ኣይነበረን ማለት እዩ። ሰሚዕዎ እታ ክሳይ ሂቡ ማለት እዩ። እንታይ እዩ እቲ ግብፂ እንታይ እዮም ኢሎም ራብዓይ ዳኛ ጎል ክሕግዞ ክእል እዩ ዳኛ ከም ሳሚ ክብሎ ፀንሐ መወዳእታ ዝውስን መን እዩ? እቲ ዳኛ እዩ ማለት እዩ። እቶም ካልኦት ኩሎም ኣሲስት እዮም ዝገብርዎ እምበር ኢንሲስት ዝገብር ሰብ ኢንሲስት ዝገብራ መወዳእታ መን እዩ? እሱ እዩ ማእከላይ ዳኛ እዩ ማለት እዩ። ድሓር እንታይ እዮም ከሲሶም? ኖ፣ ኖ፣ ከምዚ ሕጂ ቫር ከይተፈቕደ ከሎ እቲ ንህዝቢ ዝፍቀድ ቴሌቪዥን ኣሎ። ካብቲ ቴሌቪዥን ርእዩ እዩ ተዛሪቡ እቲ ዳኛ ኣብቲ ግዜ እቲ ማለት እዩ። ካብ ቴሌቪዥን ርኢኻ ኢኻ ኢሎም። ሽዑ ካብኡ እውን መበገሲ ነይርዎ እዩ። ሽዑ ቫር እውን ከም ዝርእዩ ናብ ቫር ክሳይ ኮይኑ ማለት እዩ። ርእይዎ ከምዛ ሳሚ ክብላ ፅንሓ ከዓ ስለ ዝተቐበላ እቲ ዳኛ ነቲ ተፃዋታይ ብቐይሕ ኣውፂኡ እታ ፔናልቲ ከዓ ሂብዎም ማለት እዩ። ስለዚ መወዳእታ እንታይ ኩሉ እቲ ኣብቲ ዘሎ ከም ሓጋዚ ዝኾነ ርእይቶ እዩ ዝህበካ፣ ሓበሬታ እዩ ዝህበካ እምበር እቲ ዳኛ ክውስድ መወዳእታ እቲ ዳኛ እዩ ብሙሉእ ሓላፍነት ዝወስዶ። ከምቲ ኣንቶ መእተዊ ዝበልናዮ እቲ ፍሉይነት ነይሩ። ኩሉ ዝወዳደራ ዘሎ ኣርባዕተ ጋንታታት ብፍጹም ቅላዕ ተዓወትቲ ምዃነን ፍሉይነት ነይሩ። ግን ኩሉ ካታዕ ነይሩ ማለት ካ ኣይኮነን። ዝግብኦ ነይሩ እዩ ማለት። ሕጂ ንኣብነት እዛ ናይ ሊቨርፑል ምስ ኣስቶን ቪላ ዝተፃወትዋ ግብእቲ እያ ነይራ። ኣጋጣሚ እንታይ እቲ ፍሉይነት ነይሩ ናይታ ትማሊ ናይ ኣብ መንጎ ኣስቶን ቪላን ሊቨርፑል ንነዊሕ ዓመታት ነታ ጋንታ ዝተፃወተላ ስቴቨን ጀራርድ እዩ ነታ ጋንታ መሪሕዋ ወሪዱ ማለት እዩ። ኣንጻር ናይ ቀደም ጋንቱ እዩ ትፃወት ነይሩ። ሕጂ እታ ተዋህበት ቅላዕ ግን ብክሳዮ ብፋውል እያ ግብእቲ እያ ከዓ ነይራ ማለት እዩ። ነዚ ዝስዕብ ከዓ ትመስል ክንሪኣ ከለና። ብዛዕባ እዛ ፔናልቲ ንዛረብ ተኮይና እዛ እዚ ተፃዋታይ ሙሉእ ብሙሉእ ሒዝዋ ይኸይዱ ሓሊፍዎ እዩ ነቲ ኣጥቃዓይ። ሕጂ ንተኸላኸላይ ምስ ሓለፎ እዩ ብኢዱ ብእግሩ ጠሊፉ ደቆ ዘሎ። ሕጂ እዚ ፔናልቲ እዩ። ኮሽን ጥራሕ ኢና ደይንህብ ሕጂ ኣብዚ ብጫ ኣይንህብን ኢና። ብኸመይ ደይንህብ? ብዙሓት ተኸላኸልቲ ኣለዉ ናይታ ጋንታ ብዙሓት ተኸላኸልቲ ስለ ዘለዉ ኮሽን ኣይንህብን። ተደይ ኮይኑ ግን ፔናልቲ ነቕፃ ነቲ ጋንታ። ነብዚኻ እዋ እንታይ ዝብሎ ኣሎ እቲ ሰብ እቲ ጎል ዘእቱ ዘሎ ሰብ ድሕሪ ኣብ መወዳእታ ሰብ ነይሩ ናይ መወዳእታ ሰብ ተኮይኑ ከምቲ ክብሎ ዝፀንሐ ካርድ ንህብ ማለት ኢና። እዚ ግን ሰባት ኣብ ጥቕኡ እንድሕር ሃልዮም ሰባት ኣለዉ ናይ መወዳእታ ሰብ ኣይኮነን ከብቲ ላስት ማን ንብሎ ስለ ዘይኮነ እታ መቕፃዕቲ ጥራሕ እታ ፔናልቲ ትወሃብ ወይ ከዓ እታ ፍፁም ቅላዕ መቕፃዕቲ እቲ ካልእ ካርድ ዝወስዳ መቕፃዕቲ ግን የብሉን ማለት እዩ። እወ እዚኣ ሕጂ እታ ኩዕሶ ተኾሪሳ ትመፅእ ኣላ እታ ኩዕሶ ንሮናልዶ ከዓ በዚ ስሒቡ የውድቆ ኣሎ። ሕጂ እታ ኩዕሶ ናብኣ ገፃ ስለ ትመፅእ ዘላ ናብ ሮናልዶ ትመፅእ ስለ ዘላ ነታ ዝወጠጦ ብኢድ ከዓ ክፃወት ስለ ዘይክእል ሓደ ተኸላኸላይ ፔናልቲ ትቦ ኮሽን ከዓ ብጫ ትቦ ማለት እዩ። ወሳኝ እዚኣ ከምቲ ዝበልና ከምቲ ኣንተ ዝበልና በቲ ዘይፍቀድ ክፍሊ ኣካላትካ እንድሕር ተፃዊትካ ኩሉ ግዜ ኩሉ ሳሚ ክብሎ ዝፀንሐ ንኣብነት ብኢድ ክትፃወት እዚ ኩዕሶ እግሪ እዩ ብኢድ ክትፃወት ኣይፍቀደልካን እዩ። ንሰብ ብቅድሚኡ ክትኣትዎ ከምቲ ኣንተ ድብሎ ነበርና ትኽእል በቲ ዘይፍቀድ ማእዝናት ተመፂኻ ግን ዘይፍቀድ ክፍሊ ኣካላትካ እንድሕር ከምቲ ዝበልናዮ እቲ ዝወሃብ መቕፃዕቲ ኣብ ርእሲኡ ከዓ እቲ ናይ ካርድ ዘለዎ ማለት እዩ። ብተወሳኺ እቲ ፀወታ ከመይ ነይሩ ብሓፈሻ? ብሓፈሻ ከምቲ ዝበልናዮ እንድዩ እቲ ፀወታ እቲ ፍሉይነቱ እንታይ ኩለን እዘን ሰለስተ ዝጠቐስናየን ቸልሲ፣ ማንቸስተር ሲቲ፣ ሊቨርፑል ሰለስቲአን እዚአን ዝለዓለ ሻምፒዮን ናይ ምዃን ዕድል ዘለወን እዩ። ማንቸስተር ከዓ ሕጂ ምስ ኩሉ ሕጂ ዓሚ ከም ኩላና ከም ንፈልጦ ቸልሲ ካብ ታሽዓያ ነቲ ጀርመናዊ ስልጣን ምስ ቆፀርዎ ናብ ቻምፒየንስ ሊግ ወሲዳ ተዓዋቲት ኮይና ኣብቲ ራብዓይ ወፂኣ ማለት እዩ። እዚ ሕጂ ምፅኦሞ ዘለዉ ኣሰልጣኒ ናይ ማንቸስተር ዩናይትድ ከዓ ሓደ ዓይነት ፍልስፍና ናይ ኩዕሶ እግሪ ዘለዎ ስለ ዝኾነ ማንቸስተር እውን ዝሓሸ ዕድል ኣለዋ ማለት እዩ። ስለዚ ብሓፈሻ እታ ናይ ትማሊ ፀወታስ ኩለን ወሰንቲ እየን ነይረን ማለት እዩ። ንኹለን ኣርባዕቲኤን ጋንታሲ የድልየን እየን፣ ኣገደስቲ ዓወታት እየን ነይረን። ብኸምዚ ዝረኣናዮ ኸኣ ብዘይካ እታ ሓንቲ እተን ካልኦት ከኣ ብዘየጨቓጭቕ መገዲ እየን እተን ፍጹም ቅላዕ ተዋሂበን። ሕራይ መራ፣ ሊቨርፑል ኣብ ናይ ሻምፒየንስ ሊግ ፀወታታት ማለት እዩ ኣብ ሜዳኣን ካብ ሜዳ ወፃእን ንሽዱሽተ ግዜ ኣብ ተኸታታሊ ተዓዊታ ደላ። ሕጂ ብልጫ ወይ ፍሉይነት ናይዛ ጋንታ ብኸመይ ትገልጾ? እወ፣ እዚ ሕጂ እንታይ እዩ ኣብ ታሪክ ኩዕሶ እግሪ እንግሊዝ ምዃኑ እዩ። ሓንቲ እንግሊዛዊት ክለብ ኩዕሶ እግሪ ኣብ ውድድር ቻምፒየንስ ሊግ ኣብ ናይ ምድብ ፀወታ ከይተሰዓረት ሕጂ ሽዱሽተ ግዜ ብተኸታታሊ ዝተዓወተት ናይ መጀመርያ ጋንታ ማለት ኩሉ ግዜ ኣብ ኩዕሶ እግሪ እንታይ ኢና ንብል? ንኣብነት ኣርሰናል 49 ግዜ እቲ ኣምቢትን ወይ ድማ ዘይተሰዓርነት ክንብል ከለና ኩሉ ይኮነትን ተዓዊታ ትብል። ሕጂ ኣብ ኩዕሶ እግሪ ክልተ ነገር እዩ። እታ ድሮው ንብላ ወይ እታ ማዕረን እታ ዊንን ክልቲአን ምስ ዓወት ምዝገባ ማለት እዩ። ክሳብ ዘይተሰዓረ 3 ነጥቢ ክሳብ ዘይትፍዕል ሓንቲ ጋንታ ተዓዊታ ንብላ ማለት እዩ። ኣብዚ ናይ ሊቨርፑል ግን እንታይ እዩ? ኣብዚ ናይዚ ዓመት ውድድር እንታይ እዩ? ኣብታ ናይ ምድብ ፀወታ ኩሉ ማለት እዩ ሆም ኤንድ ኣወይ ማለት እዩ። እሞ ሓያላት ጋንታታት እዩ። ፖርቶ፣ ኣትሌቲኮ ማድሪድ፣ ኤሲ ሚላን ኣብ ዝነበርኦ ኣብ ታሪክ ክለባት ዓዲ እንግሊዝ ተራእዩ ዘይፈልጥ ንሽዱሽቲኡ ስዒራ ዝተዓወተት ጋንታ ኮይና ኣላ። በዛ ኣጋጣሚ እንታይ ኩሉ ግዜ ክንፈልጦ ዘለና፣ ሊቨርፑል ኣብ ዓዲ እንግሊዝ ካብተን ዝዓበያ ጋንታታት እያ። ብብዙሕ ነገራት እያ ከዓ ትፍለጥ። ንኣብነት ካብ ክለባት ዓዲ እንግሊዝ ቻምፒየንስ ሊግ ተዓዋቲት፣ ዋንጫ ቻምፒየንስ ሊግ ምዃን ዝለዓለ ሪከርድ ሒዛ ዘላ ሊቨርፑል እያ። ሽዱሽተ ግዜ ተዓዋቲት ናይዚ ውድድር ኮይና። እሞ ካብዚ ድሓር ዘይኮን ካብ መጀመርያ ጀሚራ ማለት እዩ። ብኸምኡ እዮም ሓበን ናይ እንግሊዛውያን ኢሎም እዮም ዝፅውዕዋ ሊቨርፑል ማለት እያ። ካልእ ናይዛ ጋንታ ፍሉይነት እንታይ እዩ? እዛ ጋንታ ኣብ ዓመት ዓመት ክመፅእ ከሎ ብሉፅነት ዘበላ እንታይ ናይ ደገፍቲ ጉዳይ ኣሎ። ደገፍቲ ናይ ሊቨርፑል ኩሉ ግዜ ዓመት ዓመት ኣብቲ ናይ ዝወሃብ ሽልማት ናይ ቻምፒየንስ ሊግ ደገፍቲ ናይ ሊቨርፑል ወይ ድማ ደገፍቲ ናይ ቦሩሲያ ዶርትመንት እዮም ተዓወቱ፣ ብፍላይ ከዓ ናይ ሊቨርፑል። እንታይ እዩ ደገፍቲ ናይ ሊቨርፑል ተራ ደገፍ ዘይኮነ ነታ ጋንታ ዝድግፉ ክሳብ ህይወት ናይ ህይወት ነገር። ሕጂ እዞም ደገፍቲ እዚኦም ኩሉ ግዜ እንታይ ድብል ጭርሖ ሒዞም እዮም ዝኣትዉ፣ "You will never walk alone" ዝብል ነው። በይንኺ ይኮንክን ትጓዓዝ፣ ጎንኺ ኣለና ንምባል እዩ። ብኸምኡ እዮም ናይ ብሓቂ የርእዩኻ እዮም። ክሳብ 50 ዓመት፣ 60 ዓመት ዝደገፋ ነታ ጋንታ፣ ከባቢ 90 ዓመት ዕድመ ዘለወን ኣዴታት ኣለዋ፣ ሕጂ ደገፍቲ ናይታ ጋንታ፣ ኣቦታት እውን ከምኡ ኣለዉ። ንሊቨርፑል ዝኾነ ውራይ ይሃሉ ኣብቲ ከባቢ ማለት እዩ። ሊቨርፑል ፀወታ ዝሃለዎ ኩሉ ነገር እቶም ደገፍታ ናይ ግድን እዮም ዝኣትዉ ማለት እዩ። እዛ ክለብ ግን ወይ ድማ እዛ ጋንታ እዚኣ ብፅቡቅ ብእወታ ጥራሕ ኣይኮነትን ትፍለጥ፣ ብኣሉታ እውን ትፍለጥ እያ። ኣብ 1984 ኣብ ውድድር ቻምፒየንስ ሊግ ዓባይ ኢጣልያዊት ጋንታ ጁቬንቱስ ምስዛ ንብላ ዘለና ዓርሞሸሽ ጋንታ እንግሊዛዊት ጋንታ ሊቨርፑል ኣብ ውድድር ቻምፒየንስ ሊግ ፋይናል ፀወታ ኣብ ዝነበራ ፀወታ ደገፍቲ ሊቨርፑል ዘይ ስፖርታዊ ስነ ምግባር ብምፍፃም ኣብ ልዕሊ ደገፍቲ ናይ ጁቬንቱስ መጥቃዕቲ ብምፍፃም ኣዝዩ ኣብ ታሪክ ኩዕሶ እግሪ ከም ዘሰቃቂ ዝውሰድ 24 ሰባት ቀቲሎም፣ ልዕሊ 250 ሰባት ከዓ ቆሲሎም ማለት እዩ። ንብዙሕ ዓመታት ከዓ እታ ጋንታ ተሳዒራ ማለት እዩ፣ ተቐፂዓ ፀኒሓ ማለት እዩ። ስለዚ ጋንታ ሊቨርፑል ማለት ኣብ ዓለም ካብተን ብኩሉ ነገራተን ማለት ብእወታ ይኹን ብኣሉታ ካብተን ዝዓበያ ጋንታታት እያ። ከም ዝርአና ኢኻ ንታሪኻ ዝያዳ ዘጉልሕ፣ ታሪኻ ዝያዳ ዘሕይል ከዓ ኣብዚ ናይ ቻምፒየንስ ሊግ ውድድር ከዓ ሽዱሽተ ፀወታታት ብተኸታታሊ ዊን ዊን ማለት እዩ። እሞ ከዓ ምስ ዓበይቲ ጋንታታት ገጢማ ብሙሉእ ነጥቢ ዝተዓወተት ናይ መጀመርያ እንግሊዛዊት ክትከውን ክኢላ ኣላ። ስለዚ ንኤርትራውያን ደገፍቲ ብፍላይ ናይ ትግርኛ መደብ ስለ ዝኾነ ኩሉ ዓለም ዘለዉ ደገፍቲ ናይ ሊቨርፑል ኤርትራውያን እንኳዕ ሓጎሰኩም ክብሎም እፈቱ። እወ፣ እዛ ሊቨርፑል ናይ ቀደም ጋንታ እንድያ። ከምዚ ንሕና ንዝክሮ ቀደም 90ታት ገለ መለ፣ ኣብ 90ታት ግዜ ኢና ንዝክራ። ሞቢል እናተባሃለ በዓል ጆን ባርኖስ ገለ መለ ከሎ፣ በዓል ራሽ ገለ ከሎ ኢና ንዝክራ። ሕጂ ብሞቢል ኢና ንፈልጥ ነርና ሽዑ ፀወታ፣ ከምዚ ሕጂ ማዕቢሉ ገለ ዘይኮነስ ብከምኡ ከሎ ኢና ንሊቨርፑል ንፈትዋ ነርና። ድሕሪ ክንደይ ከዓ ናብዚ ምምፃእ ብጣዕሚ እዩ ደስ። ሓራይ እሞ ኣብ መወዳእታ ምስ ዝሓለፈ ፀወታታት ኣሳሲርኩም እንታይ ትብሉና? መራ ብኣኻ ክንጅምር። እንታይ እዩ ሕጂ እቲ ፅቡቕነቱ? ከምዚ ክንብሎ ዝፀናሕና ኩሉ ግዜ ሓንቲ ክለብ ወይ ሓንቲ ጋንታ ዝያዳ ድሕሪ ብብዙሕ ነተን ካብ ድሕሪኣ ዘለዋ ፈልያተን ፅቡቕ ኣይኮነን። ፀወታ ቀልጢፉ መቐረት የጥፍእ ማለት እዩ። ሕጂ ካብ ብፍሉይ ብዛዕባ ፕሪምየር ሊግ እንግሊዝ ኢና ንዛረብ ዘለና። ፕሪምየር ሊግ እንግሊዝ ካብቲ ፍሉይነቱ እንታይ፣ ካብ ፅቡቕነቱ እንታይ እዩ? ክሳብቲ ናይ መወዳእታ ግዜ ክትወዳዳሪ ማለት እዩ። ካልእ ሊግ ተሪእና ዝተወሰና ጋንታታት ኣብ ስፔን ሕጂ ነዊሕ እዋን ባርሴሎና ሪያል ማድሪድ ቀልጢፈን ስለ ዘፍልጣ ኣብ መንጎ መን ቀዳመይቲ መን ካልኣይቲ ወፀት። ኣብ እንግሊዝ ግን ንነዊሕ እዋን ሰሓቢ ክኸውን ዝገበሮ እንታይ እዩ? እታ ናይ መወዳእታ ዋላ ጋንታ ዘላ ነታ ኣብ ቀዳመይቲ ዘላ ትስዕራ ማለት እዩ። ስለዚ ኣብ ነፍሲ ወከፍ ጋርዲዮላ መጀመርያ ምስ መፀስ ከምኡ ኢሉ፣ ከመይ ረኺብካዮ ፕሪሚየር ሊግ ምስ በሎስ፣ ዋ፣ ኣነስ ኣብ ጀርመን ነይረ፣ ኣብ ስፔን ነይረ፣ ገለገለ ፀወታታት ኣብቲ ካልእ ሊግ ሲ ተዛኒኻ ትኣትወሉ። ኣብ ዓዲ እንግሊዝ ግን ተዛንየካ ጋንታ የላ። እንታ 20 ዘላ፣ እንታ ቀዳመይቲ ዘላ ሲ ሓደ ዓይነት ብቕዓት እዩ ዘለወን። እቲ ናይ ውድድር መንፈስ፣ እቲ ብቕዓት ናይተን ጋንታታት እውን ብቑዕ ነገር ይብል። ስለዚ እንታይ እዩ፣ ንኣብነት ማንቸስተር ብሰንኪ ናይ ኣሰልጣኒ ጉዳይ ቁሩብ ብዙሕ ነጥቢ ክተጥፍእ ጸኒሓ። ግን ኣሰልጣኒ ቀይራ፣ ድሮ ምስ ምምጻእ ናይ ኣሰልጣኒ እንተርኢናያ ዳርጋ ልዕሊ 10 ነጥቢ ምጽያ ኣላ ማለት እዩ። እንታይ ክንደሊና ዘለና ማለት እዩ፣ ምዃኑ ንፉዕ ኣሰልጣኒ እዩ። ከምቲ ዓሚ ናይ ቸልሲ ኣሰልጣኒ ታሽዓይቲ ከላ ምጽኡ እሞ ራብዐይቲ ነብ ኣብቲ ውፅኡ ኣብቲ ቻምፒየንስ ሊግ ኣውሲድዋ። ናይ ኣርባዕቲኦም ብከምዚ ዓይነት ፍጻሜ፣ እታ ሓንቲ ዝግባእ ፍጹም ቅላዕ ረኺባ፣ እታ ሓንቲ ዝግባእ ፍጹም ቅላዕ እንኳዕ ኣይተኸለት። ንኩለን ዝግብአን ብዘይካ እታ ናይ ማንቸስተር ሲቲ ዝበልና ኩለን ዝግበአን ረኺበን። ስለዚ ፀወታ እንታይ ኮይኑ ኣሎ ማለት እዩ? ኣብቲ ናይ ትማሊ ማለት እዩ፣ ተወፅዐት ጋንታ ኣይነበረ፣ ተወፅዐት ክለብ ኣይነበረትን ማለት እዩ። ብፅቡቅ ከይዳ። ስለዚ ነዚ ፀወታ፣ ነቲ ዝቕፅል ፀወታታት ናይ ፕሪሚየር ሊግ ዝያዳ ሰሓብን መሳጥን ገይርዎ ኣሎ ማለት እዩ። ኣይ፣ ኣሜልና መምህራ ሳምሪ ብወገንካ? ኣነ እኳ እንታይ ክብል፣ እዚ ቀዳምን ሰንበትን ተረኺቡ ዘሎ ነጥቢ ስጋብ መጨረሻ እቲ ፀወታ ከመቁሮ እዩ። ሕጂ ነጥብታት ሰለስተ ከሲረን ነይረን እንተትኾና እተን ጋንታታት ኣይምመቀረን። እዚ ሕጂ ናይ ትማሊ ረኺቦኖ ዘለዋ ግን ስጋብ እቲ መጨረሻ እዚ ሕጂ ንኣትዉ ፀወታታት እንዳሓየለ ክመፅእ እዩ። እዚ ፀወታ ከዓ መን ከም ትወስዳ እውን ኣይትፈልጦን ኢኻ። ናይ በዓል ዓዲ እንግሊዝ፣ ናይ በዓል ፈረንሳይ ድሮ ተፈሊጡ ገለ መለ ኩሉ ናይ ካልኦት ክትሪኦ ከለኻ፣ ናይ በዓል ዓዲ እንግሊዝ ግን መን ከም ትወስዳ ኣይትፈልጥ። ማንቸስተር ንገዛ ርእሱ ሕጂ ናብ ደሓን ደረጃ ትመፅእ ስለ ዘላ ኣብቲ ንኣርባዕተ ፍተን ገለ መለ ክትኣቱ እያ። ኣብ ፅቡቕ ደረጃ እስክትበፅሕ እያ፣ ግን እቲ መጨረሻ ክፅብቕ ምዃኑ ጥራሕ ኢኻ ክስታይ ትገብሮ። ክግምገም ይኽእል። ሕራይ እሞ መራ ከምኡ እውን ሳሚ፣ ግዜኹም ወፊኹም ሰፊሕ ትንታነ ስለ ዝሃብኩምና ብሽመይን ብሽም ሲነማ ሰመረን ኣዝየ እየ ዘመስግነኩም። ኣብ ቀጻሊ ብስፍሕ ዝበለ ኣርእስቲ ክንራኸብ ኢና። የቐንየለይ። ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ሒዝናዮ ዝቐረብና ትንታነ ስፖርት እዚ ነይሩ። ዓጊብኩምሉ ክትኮኑ ድማ ተስፋ ይገብር። ከም ኣብ ዝሓለፈ መደብ ዝሓበርኩም ድማ ክቐርበልኩም እትደልዩ ሕቶታት ክትጽሕፉልና ትኽእሉ ኢኹም። ኣብ መደብና ላይክ፣ ኮመንት፣ ሼር ከምኡውን ሳብስክራይብ ምግባር ኣይትሕመቑ። ኣብ ቀጻሊ ብዝተፈለየ ትሕዝቶ ክሳብ እንራኸብ ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።